ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህርዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ብዛዕባ ፆታዊ ርክብ ማንም ሰብ ዘይነግረና ኣገደስቲ ሓሳባት ክሕብረልኩም እየ። ብዛዕባ ፆታዊ ርክብ ብዝፈለጥና ብዘዕለልና ቁፅሪ ዝተጋግየ ኣረዳድኣ ዘለዎም ሰባት ይቕንሱ እዮም። ብዘይምፍላጥ ብዙሕ ዕግበትን ታሕጓስን ምስኣን ብዘይምፍላጥ ፍቕርን ሓዳርን ምስኣን ከጋጥመኩም ዝኽእል ብዛዕባ ፆታዊ ርክብ እኹለ ፍልጦ ስለ ዘይብልኩም እዩ። እንተዘይኮይኑ ግና ብዝተጋግየ ኣረዳድኣ ብዝተጋግየ መንገዲ እንዳፈፀምኩም ሂወትኩም ክበላሽወኩም ይኽእል እዩ። ስለዝኾነ ብዛዕባ ፆታዊ ርክብ ክትፈልጥዎም ዘለኩም ሓበሬታታት ክንርኢና እስካብ ናይ መደበይ ፍጻመ ሓቢርኩም ንጽንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ብዛዕባ ፆታዊ ርክብ ክንፈልጦ ዘለና ፆታዊ ርክብ ሱቕ ኢልካ ፆታዊ ርክብ ጥራሕ ከም ዘይኮነ ክትፈልጡ ኣለኩም። ልክዕ ከም ምግብን መስተን ምስ ሰብ በሊዕና ሰቲናዮ ዝርሳዕ ነገር ኣይኮነን። ፆታዊ ርክብ ናይ ስምዒት፣ ናይ ደም፣ ናይ መንፈስ ምትእስሳር እዩ። ነዚ ብዙሕ ሰብ ዘይክነግረኩም ይኽእል እዩ። ብዝኾነት ጓል ኣንስተይቲ ፆታዊ ርክብ ክንፍፅም እንተለና ሓደ ስጋ ኮይንና ኣለና ማለት እዩ። ሓደ ስጋ ምዃን ማለት ቀሊል ነገር ኣይኮነን። ናይ ደቃይቕ ስምዒት ወይ ድማ ናይ ሰከንድታት ዕግበት ጥራሕ ኣይኮነን። ሓደ ስጋ ምዃን ብሰውነትን ብመንፈስናን ምትእስሳር ማለት እዩ። ነዚ እዩ ድማ ምስ ሓንቲ ጓል ኣንስተይቲ ፆታዊ ርክብ ምስ ፈፀምና ምስ ካሊእ ፆታዊ ርክብ ንምፍፃም ዝኸብደና ካብ ኣእምሮና እውን ንኽነውፃኣ ዘፀግመና በዚ ምክንያት እዩ። ስለዝኾነ ምስ ሓንቲ ጓል ኣንስተይቲ ፆታዊ ርክብ ክትፍፅሙ እንተለኹም ናታ ስጋን ደምን ናታ መንነትን ምሳና ነትርፎ ኢና፣ ናትና መንነት እውን ምስኣ ይቐሪ እዩ። ነዚ እዩ ድማ ድሕሪ ምፍልላይ ሰላም ዘለዎ ናብራ ዘይንነብር። ምስ ብዙሓት ደቂ ኣንስትዮ ፆታዊ ርክብ ዝፍፅም ሰብ ጥዕኑ ዝሓለወ ኣእምሮ ኣይህልወን። ምስ ሓንቲ ጓል ኣንስተይቲ ብፍቕሪ ብምትእምማን ክነብር ኣይኽእልን። ምክንያቱ እንታይ እዩ? ስግኡ ምስ ብዙሓት ደቂ ኣንስትዮ ስለ ዝተኣሳሰረ እዩ። ሳይንስ እውን ነዚ ሓሳብ ይድግፎ እዩ። መፅናዕትታት ከም ዝሕብርዎ ምስ ሓንቲ ጓል ኣንስተይቲ ፆታዊ ርክብ ኣብ ትፍፅሙሉ ግዜ ኣእምሮና ምስኣ ተኣሳሲሩ ይተርፍ እዩ ይብል እቲ መፅናዕቲ። ነዚ እዩ ድማ ብዙሓት ሰባት ናይ መጀመርታ ኣፍቃሪተይ ክርስዕ ኣይከኣልኩን ዝብሉ። ናይ መጀመርያ ስለ ዝኾነት ኣይኮነን፣ ዋላ ድሕሪ ነዊሕ ግዜ ሽማ ክላዓል እንተሎ ዝኾነ ዝተፈለየ ስምዒት ዝስምዐካ ምስኣ በኣእምሮኻ ዝተኣሳሰርካ ስለ ዝኾንካ እዩ። ካብዚ ብተወሳኺ መፅናዕትታት ከም ዝሕብርዎ ናይ ብዙሓት ሰባት ሓዳር ዝፈርሰሉ ሓደ ምክንያት ምስ ዝሓለፈ ተፍቃሪቶም ዘለዎም ምትእስሳር እዩ። ሓደ ዳታ ከም ዝሕብሮ ድማ ብዙሓት ሰባት ዝሙት ዝፍፅሙ ኣብ ልዕሊ ሓዳሮም ናብ ካሊእ ዝኸዱ ምስ ናይ ቀደም ኣፍቃሪቶም ከም ዝኾነ ብዙሕ ዳታ ይሕብር እዩ። ስለዝኾነ እዚ ኩሉ ዝሕብረልኩም ዘለኹ ነገር ኣባኹም ከጋጥም ከም ዝኽእል ክትፈልጡ ኣለኩም። ፆታዊ ርክብ ሱቕ ኢልካ ከም ቀሊል ዝረኣይ ኣይኮነን። ፆታዊ ርክብ ናይ ስምዒት፣ ናይ ደምና፣ ናይ መንፈስና ምትእስሳር እዩ። እዚ ድማ ሰባት ዘይነግሩና እቲ ሓደ ሓሳብ እዩ። ስለዝኾነ እንተተኻኢሉ ምስ ሓንቲ ኣፍቃሪትካ ምስ ሓደ ኣፍቃሪኺ ፆታዊ ርክብ ክትፍፅሙ እንተኽኢልኩም ጥራሕ እዩ ሰላም ዘለዎ ሂወት ክትነብሩ ትኽእሉ። ኣብ መበል ካልኣይ ንሪኦ ብዛዕባ ፆታዊ ርክብ ማንም ሰብ ዘይነግረና ነገር ድማ ካብ ሓዳር ወፃኢ ዝፍፀም ፆታዊ ርክብ ኩሉ ጌጋ ከም ዝኾነ እዩ። ካብ ሓዳር ወፃኢ ዝፍፀም ፆታዊ ርክብ ክንብል እንተለና ዝሙት ጥራሕ ኣይኮነን፣ ቅድሚ ሓዳር እውን ፆታዊ ርክብ ምፍፃም ጌጋ እዩ። ብፍላይ እዚ ነገር እዚ ንደቂ ተባዕትዮ እዩ። ቅድሚ ሓዳር ምስ ብዙሓት ደቂ ኣንስትዮ ፆታዊ ርክብ ዝፈፀመ ወዲ ሕጉስ ሂወት ክህልዎ ይኽእልን ሕጉስ ሂወት ክህልወኒ እዩ ኢሉ ክሓስብ ኣይኽእልን። ምክንያቱ እንታይ እዩ? ምስዘን ኩለን ደቂ ኣንስትዮ ስግኡ ዝተኣሳሰረ ስለ ዝኾነ እዩ። ንሰውነቱ ዝተፈላለየ ኤክስፔሪንስ እንዳሃበ ፀኒሑ ሕዚ ሓዳር ሒዘ እየ እሞ ኣእምሮይ ሰውነተይ ናይ በዓልቲ ቤተይ ጥራሕ እዩ ኢሉ ንነብሱ ከእምን ኣይኽእልን። ሰውነቱ ምስተን ብዙሓት ደቂ ኣንስትዮ ተኣሳሲሩ እዩ። ስለዝኾነ ምስ በዓልቲ ቤቱ ሰላም፣ ዕግበት፣ ምትሕልላይ ክህልዎ ይፅገም እዩ። ስለዝኾነ ቅድሚ ሓዳር ምስ ብዙሓት ደቂ ኣንስትዮ ፆታዊ ርክብ ኣይትፈፅሙ። ካብዚ
ብተወሳኺ ድማ ናብ ሓዳር ምስኣተኹም ትፍጽምዎ ዝሙት ብፈጣርን ኣብ ነፍስኹም እውን ዓብዪ ሳዕብየን ከምጽእ ዝኽእል ሕማቕ ጌጋ እዩ። ምስ በዓልቲ ቤትካ ሰላም፣ ፍቕሪ፣ ምትሕልላይ፣ ዕግበት ከይህልወኩም ዝገብር ጌጋ እዩ። ስለ ዝኾነ ሰውነትና ምስ መን ተረጋጊኡ ክነብር ከም ዘለዎ ምፍላጥ ይኣብዮ እዩ። ሰውነትና ባዕልና ጥራሕ ንእዝዞ ዘይኮነስ ናይ ባዕሉ ሲስተም ኣለዎ። ነዚ ሲስተም እንዳተኸተልና ተዘይኔርና ድማ ጥዕናና ሰላምና ዝተሓለወ ኣይኾነልናን። ነዚ ናይ ሰውነት ሲስተምና እንዳዛባዕናሉ ሰላም ዘለዎ ፍቕሪ፣ ምክብባር፣ ምትሕልላይ ዝመልኦ ናብራ ክንነብር ኣይንኽእልን። ስለ ዝኾነ ናብዚ ኩሉ ፀገም ከእትወና ናብ ዝኽእል ሕማቕ ተግባር ዝሙት ክንኣቱ የብልናን። ምስ ብዙሓት ደቂ ኣንስትዮ እውን ቅድሚ ሓዳር ጾታዊ ርክብ ክትፍጸሙ እየብልኩምን። ከምቲ ቅድም ኢለ ዝሓበርክዎ ጾታዊ ርክብ ስቑኢልካ ብቐሊል ዝርአ ነገር ኣይኮነን። ጾታዊ ርክብ ናይ ስምዒት፣ ናይ ደምን ናይ መንፈስን ምትእስሳር እዩ። ነዚ ኢለ ናይ ልምዓንቲ መደበይ በዚ ክዛዝም ካብ ናይ ልምዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ትምህርቲ ንኽወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ህብፁሕና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቕኒየለይ።